ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሓጽዮን። ተራኺ ኻልድ መሓመድ ብርሃን። መበል 15 ክፋል። ካርመል ኣስዕብ ኣቢላ፣ "እሞ ኣብቲ ዝክርከ ገዛ መጺኻ ተመሲሕካ ዶ?" ሓተተቶ ንድኻሙ ከም ሞሳ እናሓሰበት። "ሓቂ ሓይሽ ኣይመጻእኩን።" ሃይለ ግንባሩ እናደረዘ መለሰላ። "ስራሕ ናብ ዝገድፎ ስለ ዘይነበረንስ ክመጽእ ኣይከኣልኩን። እንተኾነ በዓል ሰናይት መጺአ ከምሳ ሓቢረናኒ ነይረን እየን። ሓፍትኺ እውን ክመጽእ ከም ዘለኒ ተማሕጺናትኒ እያ፣ ግን ከምዛ ዝብለኪ ኮይናትኒ።" "ዋ፣ ክትመጽእ ነይሩካ።" መለሰት፣ ማዕረ ክንደይ ከም ዝተገደሰት ከተረጋግጸሉ ብምሕሳብ። ሃይለ ግና በደል ከም ዝፈጸመ ርእሱ ኣድነነ። ኣብ ዝክር ናይ ስድራኣ ብዘይምስታፉ ድማ ቅር በሎ። "በል ኣብዚ መጻኢ ትትረፍ" በለቶ ዝምድንኡ ከም እትደልዮ ብምርግጋጽ። "ዝገርመካስ ከባቢ እየ ትብልኒ እምበር መኪናይ እኮ ኣብቲ ቅድሚ ትሰርሓሉ ቦታ እየ ዝቐምጣ" ብምባል ዝሓለፈ ከም ዝሓለፈ፣ ካብ ሽዑ ንደሓር ግና ከም ዝፈለጠቶን ከም ዘይትጋግዮን ብምሕባር፣ "እሞ መላለዪ ይኾነና፣ ሎሚ ናይ ፓኒኖኻ ኣነ እየ ዝኸፍሎ።" "ኖ፣ ኖ፣ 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 ስራሕ እንድዩ።" ተሰከፈ ሃይለ። ካርመል ይትረፍ ፓኒኖ ክትጋብዞ ቁልሕ ኢላ ክትርእዮ እውን ሓሲብዎ ዝፈልጥ ኣይኮነን። ከምኡ ብምንባሩ ዋላ ኣይትኽፈለሉ ተግባራ ከም ዓቢ ክብሪ ሓሰቦ። "ሰብ እባ ከምቲ ብዓይንኻ ርኢኻ ትፈርዶ ኣይኮነን" በለ ኣብ ልዕሊ ካርመል ዝነበሮ ትጽቢት ምስቲ ብተግባር ዝርእዮ ዝነበረ ምግጣም ኣብይዎ። ኣማዕድዩ ክርእያ እንከሎ ካርመል ትቕረብ ኮይና ትስምዖ ኣይነበረትን። "ከምኡ ዝበሃል የለን፣ ኣነ እየ ዝኸፍሎ።" ካብ ልባ ምዃና ሓበረቶ። "መላለዪ ድማ ኾነና። ዮዲት፣ ፓኒኖን ኮካ ናይ ታኒካን ሃብዮ።" "ኣቲ ካርመል፣ ኣብ ክሳራ ክነእትወኪ?" ሃይለ ዘይተጸበዮ ኮይንዎ ኣብ ተፈራራቒ ስምዒት፣ ኣብ ሓጎስን ከፊል ፍርህን ተሸመ። "ደሓን፣ ደሓን፣ ዋእ፣ እዚ ዶ በዚሒካ?" "በሊ የቐንየለይ።" ብልግሲ ዝተበርከተሉ ንብረት ሒዙ ብኣኽብሮት ኢድ ነሲኡ ወጸ። ሃይለ ኣብ ሱፐርማርኬት ዘጋጠሞ ናይ ካርመል ተገዳስነት ድንግርግር ኣብ ዘብል ስምዒት ሸመሞ። ሕልሚ ከይከውን እውን ውንኡ ክፍትሽ ተቐሰበ። ርጋጽ ጫማ ናይ ካርመል ምርኣይ ከም ዝዓበየ ዕድል ዝሓስቦ ዝነበረ፣ ካብ ዕላል ሓሊፉ ህያብ ክብርከተሉ ከም ዓብዪ ጸጋ ናይ ፈጣሪ ይሓስቦ ነበረ። ሃይለ ጉዳይ ዛዚሙ ካብ ሱፐርማርኬት ምስ ወጸ፣ ተግባር ካርመል ኣብ ብዙሕ ሕቶታትን ሓሳባትን ሸመሞ። "ስለምንታይ ኣብ ሎም በጺሓ ክትላለየኒ መሪጻ?" ከም ሕቶ ናብ ኣእምሮኡ ዝመጸ ነበረ። እቲ ሕቶ መልሲ ኣይረኸበሉን ጥራይ ዘይኮነ፣ ምስቲ ኣብ መንጎኡን ኣብ መንጎ ኖህን ተፈጢሩ ዝነበረ ዝምድና ዝጋጮ ከይከውን ሰግአ። በዚ ምኽንያት ምስ ካርመል ምልላዩ ዝፈጠረሉ ሓጎስ ምስ ስክፍትኡ ስለ ዝነበረ፣ ምሉእ ደስታ ክጎናጸፍ ኣይከኣሎን። ኖህ ንካርመል ብዓይኒ ፍቕሪ ከም ዝርእያ ነጊሩ፣ ምትሕብባረይ ከይፍለዮ ተማሕጺኑ ጻማይ ክኸፍለኒ ምዃኑ እውን ቃል ኣትዩለይ እዩ። ኣብ መንጎ ክልተ ሰባት ካርመልን ኖህን ይቕርቀር ምንባሩ ተረድኦ። ካርመል ብምቕሉል ኣገባብ ክትላለዮ ምድላያ ሕቡእ ተንኮል ከይህልዋ ተጠራጠረ። ምስ ኖህ ዶ ደኣ ጠርጢራትኒ ኮይና? ስግኣቱ በረኸ። ገለ ነገር ተዘይህሉ ከምኡ ገይራ ምተገደሰት ዶ? መልሲ ናይቲ ዘልዓሎ ክረክብ ነዊሕ ሓሰበ። ብፍጹም በለ ብርእሰ ተኣማንነት። ኣብዚ ዓለም ሰብ ንጥቕሙ ጥራይ እዩ ዝጓዓዝ። ሕልንኡ መልሲ ሃቦ። ሃይለ ምስጢር ናይቲ ጉዳይ ከጻሪ ሞባይሉ ኣውጺኡ ናብ ኖህ ደወለ። "ሄሎ?" መለሰ። ኖህ ከም ዝተቐበሎ ኣረጋጊጹ። "ኣነ ሃይለ እየ። ሃይለ፣ ኣብቲ እንዳ ሊስትሮ ዝተላለኻኒ መንእሰይ። በለ ኖህ ተገዲሱ ብምድዋሉ ብልቡ እናመስገኖ። ኖህ፣ ኣብ ቀረባ እንተለኻ ዘይትመጻኒ? ቀልጢፉ ናብ ጉዳዩ ኣተወ። ታህዋኹ ህጹጽ ነገር ከም ዘለዎ ይእምት ነበረ። ርሕቕ ኢለ እንድየ ደኣ ዘለኹ ሃይለ። ኖህ ኣብ ቀረባ ብዘይ ምንባሩ ኣዝዩ ተሰምዖ። ጽባሕ ተተራኸብና እንታይ ይመስለካ? በለ ቅልጥፍ ኢሉ። እቲ ኣርእስቲ ብኡ ክዕጾ ይደሊ ነበረ። ምኽንያቱ ራብዕቲ ዝኣክል ሰታሪት ኣብ ኢዱ ጨቢጡ ኣብቲ ሃይለ ዝሓበሮ ገዛውቲ እንዳ ካርመል እዩ ነይሩ። ሕራይ በል ደሓን፣ ጽባሕ ግን ናይ ግድን፣ ተማሕጸኖ ሃይለ። ሕራይ፣ ሕራይ፣ በለ ኖህ። ናይ ሃይለ ተርባጽ እናሻቐሎ ሞባይሉ ዓጸወ። ኣብ ዘይትኸውን ግዜ ደዊሉለይ እምበር ገለ ሓበሬታስ ኣለዎ፣ በለ ምስ ነብሱ። ኖህ ካርመል ንእትቕመጠሉ ቤት ግዳዩ ከም ዘናድያ ሞራ ብዙርያ ክስልያ ጀመረ። ነታ ኣብ ኢዱ ጨቢጥዋ ዝነበረ ሰታሪት ኣብ ካርመል ትቕመጠሉ ቀጽሪ ክድርብያ ከም ዝኽእል ኣብ ቤቱ እንከሎ እዩ ሓሲብዎ። ኣብቲ ከባቢ ምስ በጽሐ ግና ጭውጭው ዝብል ዝነበረ ገዛውቲ ሓሳቡ በታተነሉ። እንታይ እዩ ወደይ እዚ? ኣውኢኻ ረዳእ ዘይትረኽበሉ? ምስ ዝቕመጠሉ ገዛውቲ ኣወዳዲሩ ኣብ ሲኦል ዝኣተወ ኮይኑ ተሰምዖ። ክንደይ ነዊሕ ሓጺሩ ኢኸ? እቲ ኣብ ቅድሚኡ ዝነበረ ነዊሕ ህንጻ ንሓሳቡ ኣምኪኑ ብተስፋ ምቑራጽ ኣንቃዕሪሩ ክጥምት ደረኾ። ዓጻጺፈ ክድርብያ ክእል እየ። እታ ሰታሪት ሓይሊ ንፋስ በዲሃ ኣብ ዝደለዮ ክትበጽሐሉ እንተኾይና፣ ፈለማ ክዓጻጽፋ ከም ዝግብኦ ተገንዘበ። እንተኾነ፣ እዚ ሓሳብ እዚ ኣይማእምኦን ጥራይ ዘይኮነ ስግኣት ፈጠረሉ። እንተ ተዓጻጺፋ፣ ከም ተራ ጓሓፍ ተሓሲባ ከይትድርበ ጥርጣረ ሓደሮ። እስራኤል ግዜኡ ኣጥፊኡ ዝጸሓፈሉ ደብዳቤ ኣብ ምናምን ደርቢዋ ክኸይድ ኣይደሊን እዩ። ከምኡ እንተገይሩ ልቡ ቅሳነት ክትረክብ ኣይኮነትን። ዝኸፈለ ከፊሉ ኣብ ኢድ ካርመል ከም እትበጽሕ እንተገይሩ ጥራይ እዩ ደቂሱ ክሓድር ዝኽእል። ሓጹር ተሰቒልካ ናብ ቀጽሪ ደርብያ፣ ሕልንኡ ኣዘዞ። እታ ዝገበረ ገይሩ ኣብ ኢድ ካርመል ክትበጽሓሉ ዝደለያ ሰታሪት ናይ ህላውኡ ዕትብቲ ገይሩ እናሓሰበ ናብቲ ነቲ ኣብ ቅድሚኡ ዝነበረ በዓል ሓደ ደርቢ ህንጻ ቀረበ። እቲ ኣቐዲሙ ኣማዕድዩ ዝረኣዮ ህንጻ ተጸጊዑ ምስ ተዓዘቦ፣ ኣብ ኦሪት ዘፍጥረት ፈጣሪ ንኣዳም ዘዳለዎ ገነት ኤዶም ኮይኑ ተሰምዖ። ሓቃ እንድያ ደኣ እዛ ጓል ክትሽኩር፣ በለ ብልቡ። ካርመል እትነብረሉ ቤት ኣብ መልክዓ ተራ ከም ዘለዎ እናሓሰበ። ኣብ ባራካ ዝነብር ከምዚ ኸማይ ድማ ኛው እዩ ዘይብል እምበር፣ ንድሙ ክመስል ግድን እዩ። ኣስተማሰለ። ካርመል ምስ ስድራኣ እትነብረሉ በዓል ሓደ ደርቢ ቪላ፣ ቀጽሩ ብኣግራብን ዕምባባታትን ተሸሊሙ፣ መናፈሻ እምበር ሰባት ዝቕመጥሉ ተራ መንበሪ ዝመስል ኣይኮነን። ክንደይ ጽብቕ ቪላ እዩ! ተገረመ። ኣብ ዘይምልከቶ ቤት ክኣቱ ዝኽእል ኣይመሰሎን። እሞ በል ሕጂኸ እንታይ ኢኻ ክትሓስብ? ንነብሱ ከም ጓናን ምስኡ ርክብ ዘይብላን ገይሩ ሓተታ። ኣዳም ኮንካ ስለ ዘይተፈጠርካ ገነት ኣይምልከተካን እዩ። ትእዛዝ ኣመሓላለፈ። ኣቲኻዮ ይትረፍ ብማዕዶ እኳ ከም መቕደስ ክድፈር ዘይክእል ቪላ ከመይ ጌርካ ክትኣትዎ? እታ ኣብኡ ትነብር ድማ ዝገደደት እያ። ርዕኡ ጠቕሊሉ ካብቲ ከባቢ ክእለ ተመነየ። እንተኾነ ኣብ ልቡ ዝነበረ ስምዒት ናይ ፍቕሪ ምስ ፍርሑ ኣይተሳነየን። ካልእ ይትረፍ ዝረኸበ ክረኽባ ደብዳቤ ካብ ቀጽሪ እትዋ ዝብል ኒሕ ተስፋ ኣስኒቕዎ ሓሳቡ ከተግብር ፍናን ረኸበ። ፈጣሪ ሕልሚ ናብ ጋህዲ ክቕይር ዝኽእል ሓይሊ ከዳልወሉ ብምምናይ ድማ ደብዳቤኡ ገማጢሉ ጠመታ። ንእለት ግና ሞራሉ ሃደሽደሽ ዘብል ኣይትድከም እናበለ ዘሽካዕልል ድምጺ ካብ ውሽጡ ኣጋወሐ። ፍቕሪ ደኣ ክጻወተለይ ናባይ መጺኡ ከይከውን? ኣስተማሰለ። ካርመል እትቕመጠሉ ከባቢ ጭውጭው ዝብልን ንማለቱ እኳ ኣእዊኻ ረዳኢ ዘይትረኽበሉን ብምንባሩ፣ ኖህ ብዘይ ስክፍታ ንቤታ ኾሊሉ ክርእዮ ጽቡቕ ኣጋጣሚ ኮይኑሉ ነበረ። ቅልቅል ዝብል ሰብ ዘይረኣዮ ገዛውቲ። ምስ ዝዓበየሉ ከባቢ ከወዳድሮ ምስ ፈተነ፣ እቲ ፍልልይ ናይ ሰማይን ምድርን ኮይኑ ተሰምዖ። ኣብ ከምኡ ስምዒት እንከሎ ግና፣ ፍጹም ብዘይሓሰቦ ኣብ ቋሕሰም ህሞት፣ ካርመል ብፍጥነት መኪና እናመርሐት ኣብ ቅድሚኡ ደው በለት። ኖህ መሬት ኣፍ ኣውፂኣ ክትውሕጦ ተመነየ። ተሓቢራ ዝመጸት መሲላቶ ከም ጨው ሓቒቑ ክተርፍ ንፈጣሪኡ ጸሎቱ ኣዕረገ። ልቡ ከም ኩዕሶ ክትነጥር፣ ፍርሒ ከም መንደረጋሕ ኣብ ልዕሊኡ ወዲቑ ውንኡ ክጠፍኦ ጀመረ። ኣብ ቋሕሰምን ኣርኣያ በርቅን ክወስዶ ዝኽእል ስጉምቲ ጠፊእዎ ከዕነነ ተራእየ። ኣቐዲሙ ናብኡ ክትመጽእ ኣስተቢሉላ እንተዝነብር፣ ዝወለደት ክትወልድ እግሪ ኣውፅኒ ኢሉ ክሃድም ምፈተነ። ኣብቲ ኣጋጣሚ ግና መልክዑ ኣለልያቱ እያ። ጉያን ህድማን ፋይዳ ክህልዎ ኣይኮነን። እኳ ደኣ ብኻልእ ከጠርጥሮ ስለ ዝኽእል ምንም ስጉምቲ ከይፈጠረ ተዓኒዱ ስቕ በለ። ኖህ ቅድሚ ናብ እንዳ ካርመል ምብጋሱ፣ ካርመል ኣብ ስራሕ ከም ዘላ ብዓይኑ ኣረጋጊጹ እዩ ተበጊሱ። እንታይ ክትገብር መጽያ? ስራሕ ንመን ገዲፋቶ? ኣብታ ቅጽበት ዝመጾ ሕቶታት ነበራ። እዋይ ፍሽለት! ገጻ ክርኢ ከይፈተነ፣ ሰብ ከም ዝጽበ ከይተንቀሳቐሰ ቆመ። ካርመል እንታይ ትገብር ነይራ እውን ክዕዘብ ኣይፈተነን። ኖህ ፍጹም ዘይሓሰቦ ነገር ስለ ዘጋጠሞ ኣዝዩ ነደረ። ዕድል ዝገበሮ እንተ ነይሩ፣ ነታ ሰታሪት ኣብ ቀጽሪ እቲ ካርመል እትቕመጠሉ ቤት ዘይምድርባዩ እዩ። እዚ ስለ ዘይኮነ ቁሩብ ተረጋግአ። ኣብታ ወጣሪት እዋን ዝወሰዳ ቀዳመይቲ ስጉምቲ፣ እታ ኣብ ኢዱ ዝነበረት ሰታሪት ናብ ጅቡኡ ምሽጓጥ ነበረት። ካርመል ሪኣታ ከይትኸውን እናተተስፈወ ድማ፣ ገዛ ዝጠፍኦ ክመስል ሞባይሉ ካብ ጅቡኡ ኣውፂኡ ቁጽርታት ክጠዋውቕ ጀመረ። ፍርሒ ግና ንመላእ ኣካላቱ ተቖጻጺሮ፣ ቁጽርታት ዝጠዋውቓ ዝነበራ ኣጻብዕቱ ከንቀጥቅጣ ተዓዘበ። ፍቕሪ ምሲላ ቀስቲ ዝሓዘ ዓቀይታይ ኮይና ኣብ ልበይ ኣትያ መስለኒ። ሓይሊ መልኣኻ ንኹሉ ተባዕታይ ዘንበርክኽ ኮይኑ እናተሰምዖ፣ ካብታ ፈተነ ኣምላኽ ከውፅኦ ተመነየ። ካብ ኢድ ፖሊስ ክሃድም እንከሎ፣ ካርመል ሪኣቶ ድያ ይረኣየቶን ስለ ዘይረጋገጸ ስክፍታ ተሰሚዕዎ፣ ገጹ ከይትርኢ ሕቑ ሂብዋ፣ ቁጽርታት እናጠዋወቐ ናብ ኣንጻር ጽርግያ ክሰግር ጀመረ። ካርመል ጥርጣረ ስለ ዝሓደራ ኣዒንታ ልኢኻ ጠመተቶ። ኩነታቱ ባህ ኣይበላን። ሰራቒ ከይከውን ኣጠራጢርዋ ነበረ። ሞባይል ኣውፂኡ ክድውል ስለ ዘይረኣየቶ፣ "እምበር ዶ ጥዑይ?" ብምባል ነብሲ ሓተተት። እንተኾነ ዝሓተተቶ ሕቶ ኖህ ብመስመር ሞባይል ምስ ሰባት ብምርኻብ ስለ ዝመለሰላ ሓሳባ ጌጋ ምዃኑ ኣመነት። ፍረ ነገር ክትሰምዕ ዝገበረቶ ፈተነ ኣይሰለጣን። ካርመል ሞባይላ ስለ ዝረስዐት እያ ሃንደበት ካብ ስራሕ ንቤት መጽያ። እንተኾነ ኣብ ከባቢ ገዝኦም ዘይትፈልጦ ሰብ ስለ ዝረኣየት ካብ መኪና ወሪዳ ንቤት ክትኣቱ ኣይከኣለትን። እቲ ጽቡቕ ስምዒት ዘይፈጠረላን ኣብ ጥርጣረ ዘእተዋን መንእሰይ ውናኣ ገዚኡ መምጽኢኣ ጉዳይ ኣረሲዕዋ ነበረ። "እንታይ ደኣ ኣበይ ዲኻ ኢልካኒ?" ዝብል ድምፂ ዝሰምዐት ካርመል ተወሳኺ ቃላት ክትሰምዕ ጽን በለት። "ኣብ ካምፖ በሎ እንዴ ዘለኹ? እቲ ዝበልካኒ ገዛ ግን ሓቲተ ክረኽቦ ኣይከኣልኩን።" ኖህ ክዋሳእ ጀመረ። "እዚ ወዲ ገዛ እዩ ጠፊእዎ ማለት እዩ" ዝበለት ካርመል ሕማቕ ብምሕሳባ ንነብሳ እናተዓዘበት ሓገዝ ዘድልዮ እንተኾይኑ ክትሓቶ ጽርግያ ሰገረት። ኖህ ኣዒንቱ ክኣምን ኣይከኣለን። እታ ብደፋኢ ሓይላ ከም መስቀል ዝረኣየ ሰይጣን ሜትሮታት ከም ዝርሕቕ ትገብሮ ዝነበረት ካርመል ኣብ ቅድሚኡ ደው ኢላ ክርኢ ዝጾሮ ኣይነበረን። እታ ልቡ ዝተቖጻጸረት ቆንጆ ናብኡ ገጻ ክትስጉም ምስ ረኣያ ኣእጋር ዘይኮነ መልኣከ ሞት ኣኽናፉ ዘርጊሑ ዝመጾ ዝነበረ ኮይኑ ተሰምዖ። ባዕለይ ባ ጸገም ኣምጽኤ። ዝፈጠሮ ምኽንያት ኣቓልቦ ካርመል ከም ዝሰሓበሉ ተገንዚቡ ብጣዕሳ ክኹምተር ደለየ። ገዛ ድዩ ጠፊእካ ዝሓወይ? ካብ ሓሳብ ከይወጽእ እንከሎ ውትፍ ዝበለቶ ካርመል ድምጻ ኣብ እዛኑ ከም ማህሌት ክድውል ሰምዖ። ኖህ ዝቐረበሉ ሕቶ ቅድሚ ምምላሱ ነተን ክጠልምኦ ዝደለያ ኣብራኹ ከጽንዕ ተጋደለ። ሰራውር ደሙ ተገታቲሩ ልቡ ሸንዲሓ መሬት ክትሰጥሖ ዘንቀጥቀጥ ዝነበረ ነብሱ ነዋኒዉ ኣፍንጫ ሞት ከስዕሞ ደለየ። ረሃጽ ምንግድዑ ኮረር እናበለ ዝሕልሕል ዝብል ስምዒት ክፈጥረሉን ሰብነቱ ማይ ክኸውን እንተፈለጦ። ኣዒንቱ ጸልሚትዎ ደብዛዝ ብርሃን ውሪግሪግ እናበለ መሬት ኣብ ገዛእ ርእሱ ትዘውር ዝነበረት መሰለቶ። እንታይ እየ ዝምልሶ? ስቕታ ከም ዘየዋጽእ ተገንዚቡ ነብሱ ሓተተ። እንተኾነ ብዘይካ ብራዕዲ መሃነና ዝጠፍኣ ነብሲ ካልእ ስለ ዘይነበረቶ ብጭቕታ ኣየስምዐን። ንዝቐረበሉ ሕቶ ክምልስ ይትረፍ፣ ኣዒንቱ መሊኡ እውን ንካርመል ክጥምት ኣይከኣለን። ኣብታ ናይ ፍርሕን ስዕረትን ደቂቕ ናብ ኣእምሮኡ ዝመጸት ሓንቲ መገላገሊት ሓሳብ ከም ዝሓመመ ናብ መሬት ወዲቑ ተዋስኦ ምክያድ ጥራይ ነበረት። ንዓ ድማ ብቕልጡፍ ተግቢርዋ። እውይ ሓወይ! ካርመል ነቲ ምሳር ከም ዝዓለቦ ገረብ ሃንደበት ናዕ ኢሉ ዝወደቐ መንእሰይ ምስ ረኣየት ብስምባደ ትገብሮ ጠፍኣ። እውይ እንታይ እየ ዝገብሮ? እውይ እንታይ እየ ዝገብሮ? እናኣወየት ሓገዝቲ ንምርካብ የማን ጸጋም ጠመተት። ገዛውታ ግና ትፈልጦ እያ። ኣውያት ሰሚዑ ቤቱ ዝዓጹ እንተዘይኮይኑ ዝኸፍት ከቶ ክርከብ ማለት ዘበት እዩ። ረዳኢ ዝሰኣነት ካርመል ብጉያ ናብ ካንሸሎኦም ጎየየት። ካምፓኔላ ጠዊቓ ሰራሕተኛ ክሳዕ ትኸፍታ ኣዒንታ ኣብ ልዕሊ እቲ ኣብ መሬት ወዲቑ ዝነበረ ኖህ ጌራ ተጸበየት። ናታትኩም ነገር ገርም እዩ፣ በለት ሎይስ ንተግባር ኣፍቃሪኣ ብስምዒት እናነቐፈት። እታ ሰብ ሕራይ እንታይ ኢላቶ? እንታይ እዩ ክገብር? ብጉዳይ ኖህን ኣፍቃሪኣ ብዝጽሕፈሉ ዝነበረት ደብዳቤን እያ ትዛረብ ነይራ። ገዛእ ነብሱ ክመስል ግዳ ዘይትመኽሮ። ፍቕሪ ብልመና ከም ዘይከውን እናተዛረብካ ስለማን ኣይትሰደሉ? ዓቕሚ ተሲኑ ዳታ ክገብር? ሓተተ እስራኤል። ከም ፍቕሪ ዓቕሚ ዘለዎ ሰብ ዝደሊ ደንዳኒ የለን። እሞ ጽባሕ ንጎ ምስ ፈለጠቶ እንታይ እዩ ክገብር? ዘይውዳእ ተዋስኦ ኣሎ ድዩ? ኣብ ጸገም ጥራይ ኢኻ ተእትዎ ዘለኻ። ነብሱ ክመስል እንተዘይፈቲኑ ኣይፍለጥን እዩ። እንተዘይሰሊጥዎ ንመን ክመስል እዩ? ክትሓስቦ እንከለኻ ኣብ ክንድኡ ከብዲኻ ኢኻ ትሓቁፍ። ሕስብ እሞ ኣብሎ። ክሳብ መዓስ እዩ ከምዚ ኢሉ ክቕጽል? ኣነ መቸም ትጠቕሞ ዘይኮንካ ዘለኻ ከቢድ ክስከሞ ዘይክእል ጸገም ኢኻ ትፈጥረሉ ዘለኻ። ንዑ ጥራይ ዘይኮነ እንተላይ ነታ ጓል። ተግባር ኣፍቃሪኣ ዘምጽኦ መዘዝ ተራእይዋ መገዱ ክቕይር ኣተሓሳሰበቶ። ንዓ ዳታ ከይመጻ። እንታይ ማለት እዩ እንታይ ከይመጻ ኢልካ ዘረባ? ካብ መን ምዃኑ ዘይትፈልጦ ደብዳቤታት ከተንብብ ክትፈርዳ ከለኻ ጽቡቕ መዓስ ኮይኑ? ብስምዚ ትብሎ ዘለኻ ሰብ ዝጸሓፍ ዘሎ ደብዳቤታት ኣብ ካልእ ሓሳብን ጥርጣረን ከእትዋ ኣይክእልኒ? ኣዋልድ ኣእዛና ብዝሰምዖ ጥራይ ፍቕሪ ክሕዘና ከም ዝኽእል ከመይ ጌርካ ትዝንግዖ? ዋላ ከምኡ እንተዘይኮነት፣ መን እዩ ኣብ ዝብል ብቐሊሉ ዘይትምልሶ ሕቶታት ክትሽመምከ ስለምንታይ ትፈርዳ? ኣነ ንመጽሓፍ ዝኾነኒ ማተርያል ይእክብ ከም ዘለኹ እየ ዝፈልጥ። እዚ ትብልዮ ዘለኺ ጸገማት ክመጽእ ይኽእል ድዩ ኣይክእልን ኣይሓሰብኩሉን። መጀመርያ ጸሓፈለይ ኢሉ ምስ መጻኒ እውን ደስ ኣይበለንን። ሕስብ መሰበልክዎ ግና ዝኸስሮ ከም ዘይብለይ ተረዲእኒ። ብፍላይ መጽሓፍ ክገብሮ መሰፍቀደለይ ቀዳማይ ማርሻ ካብኡ ናብ ካልኣይ እናበልኩ ተጻወት ጥራይ። ከይወደአ ኮለፈቶ። ጽባሕ ዝህልዎ መዘዝ ዘይርዳእካ እንተሎ ቀጽል። ኣርባዕተ ደብዳቤታት በጺሕሎ ማለት ድዩ? ኣብቲ እስራኤል ዝጽሕፈሉ ክፍሊ ዝጸንሓ ቅዳሕ ደብዳቤታት እናተዓዘበት ሓተተቶ። ኣርባዕተ ተፈቒድክ ንሳተን እየን። ግና ኣብአን እውን ደው ክንብል ኣይኩናን። ስምዒት ናይታ ትጽሕፉላ ዘለኹም ጎርዞ ንምፍላጥ ከ ዘካየድኩሞ ፈተነ ኣሎ ዶ? ናይ ምፍላጥ ህንጥዩነት ሓዲርዋ ሓተተት። ኣነ ዝፈልጦ የብለይን። እታ ጎርዞ ከመይ ከም ትመስል እውን ዛጊት ብኣካል ኣይረኣኽዋን ዘለኹ። ብመግለጺ ኖህ ግና መጸለል እያ። ነዚ ደብዳቤታት ኣንቢብክዮ ስለ ዘለኺ፣ እቲ ንዓኺ ዝተሰምዓኪ ስምዒት ንዓኣ ከም ዝስምዓ ግምት ኣለኒ። ብመግለጺ ሸክስፒር፣ ኩለን ደቂ ኣንስትዮ ሓደ እየን ብምባል ሰሓቐ። ኣነ ክሕሱ ይደሊኒ። ነዘን ደብዳቤታት ተመሲጠ ኣንቢበየን። እዚ ታሪኽ ዘይፈልጦ ነይረ እንተዝኸውን እንታይ ከም ዝስምዓኒ ይፈልጥኒ። እዛ ራብዓይቲ ደብዳቤ ስለ ዘየንበብኳ ፍቓድ ድዩ ሕጂ ከንብባ? እናተሰከፈት ሓተተቶ። እስራኤል፣ ኣንብብያ ብምባል ፍቓድ ሃባ። ኣብታ ንመጽሓፊ ዝጥቀመላ ፍልይቲ ክፍሉ ብዙሕ እዋን ስለ እትኣቱ፣ ንዝጀመሮም ንድፊ ናይ ጽሑፋቱ ቀዲማ ከተንብብ ዕድል ትረክብ እያ። ኣብ ሓጺር እዋን ክንምርዖ ኢና ዝብል መግለጺ ንወላዲቱ ሂቡ ብምንባሩ፣ ሎዊስ ዳግማይ ናብ ቤቱ ክትመጽእን ከም ቀደማ ክትከውንን ምኽንያት ኮይንዋ ነበረ። ዘይኮነክ እንተኾይኑ ግዜ ከይተጥፍኢ ዝብል ናይ ወይዘሮ ሰላማዊት ምኽሪ ተስፋ እንተዘይትረክብ ኣይምሰበረቶን። እስራኤል ክንምርዖ ኢና ዝብል መረጋገጺ ኣብ ቅድሚ ወላዲቱ ስለ ዝሃባ፣ ሎኢስ ካብ ስክፍታ ተገላጊላ ነበረት። ሎኢስ ንባብ ቅድሚ ምጅማራ ሰሓቐት። እንታይ ደኣ እዩ ዘስሕቐክ ዘሎ? ኣብ ቀረባ እዋን ከተመርቓ ትሓስብ ኣብ ዘለኻ መጽሓፍ ዘላ ጥቕሲ ምስ ረኣኹ እንዲ ገሪምኒ ድሕሪ ምባል፣ በል ኣንቢበ ክሳዕ ዝውድእ ብትዕግስቲ ተጸበየኒ ተማሕጸነቶ። ኣነስ ዝንበብ ዶ ክስእን ኢልክኒ ኢኺ? ዝበለ እስራኤል ካብ ከብሒ ናይ መጽሓፍቱ ኸሊል ጅብራን ዝጸሓፋ መጽሓፍ ኣውጺኡ ከንብብ ጀመረ። ህይወት እሳተ ገሞራ ኮይናትንላ። ንፍቕሪ ኣሚነ ዝኣጎድክዎ ሓዊ ካብ ልበይ ሓሊፉ ንነብሰይ ከቃጽል ምንም ዝተረፎ የብሉን። ሓጋዚ ኣብ ዘይብለይ ብስምዒት ሃነይነይታ ንበይነይ እህሞኽ ኣለኹ። መኣዝኑ ከም ዝጠፍኦ ባሕረኛ ኣብ ሰጣሕ ናይ ፍቕሪ ጎልጎል ንብሕተይ ዝተረፍኩ ኮይኑ ይስምዓኒ ኣሎ። እዚ ዓለም እዚ ስለ ዘፍቀርካ እትቕጽዓሉ ናይ ማሕዩር ደሴት ምዃኑ እፈልጥ ኣይነበርኩን። ብሰንኪ ዕሽነተይ ንፍቕሪ ምእማን ማለት ኣማን ሰብ ምርካብ ገይረ ይቖጽሮ ነይረ። እንተኾነ ኣብ ፍቕሪ ወዲቐ ምስ ተላሕጸጽኩ፣ ፍቕሪ እሙን ዘይኮነ፣ ብእምነት ኣታሊሉ ናብ ፍርዲ ዘብጽሕ ርጉም ዳኛ ምዃኑ ተገንዚበ። ፍቕሪ ንዝኣምንዎ ዘይኣምን፣ እኳ ደኣ ዘከላብትን ኣብ ሓሳረ መከራ ዝድርቢን ምዃኑ ባዕለይ ኣረጋጊጸ ኣለኹ። ፍቕሪ ፍቕሪ እናበለ ዝዝምር ህዝቢ ዓለም ኣብቲ ብጽቡቕ ዘየልዕሎ ዓውዲ ናይ ኲናት ተሸሚሙ ክትርእዮ እንከለኻ፣ ፍቕሪ ከመይ ገይሩ ክስዕር ኢልና ንጽበዮ? ጽልኢ ኣብ ዝባንና ፋስን ፍላጻን ሒዛ እንከላ፣ ፍቕሪ በየናይ ሓይሊ ክትትከልን ክትጸድቕን ንጽበያ? ንፍቕሪ ዝኣመነ ኣገናዕ ዝብልዎ ሰባት ካብ ተሳእኑ፣ ንመን ምስ እንኣምን እዩ ዝጭብጣ ናእዳው ንረክብ? ዘይተመለሰ ሕቶ ኮይኑኒ ኣሎ። ንፍቕሪ ኢኻ ተፈጢርካ ዝብል ቃል ብኸመይ መገዲ ብተግባር ከም ዘረጋግጾ ይፈልጥ የለኹን። ኣብ ባይታ ክትርጉምኦ ዝተበገሳ ኣእጋረይ ምስ ተቖርጻ፣ ሰለይ ዘብል ምርኩስ ዝልግስ እውን ኣይረኸባን። ከምቲ ንዝምሮ እንተዘይኮይንና፣ ከመይ ኣቢሉ ፍቕሪ ተኽሊ ኮይኑ ክጸድቀልና ንጽበ? ሰብ ምስሉይ ባህሪኡ እናተቖጻጸሮ ክሳብ ዝኸደ፣ ቅኑዕን ፈቃርን ወዲ ኣዳም ክርከብ ኣጸጋሚ እዩ። ኣዒንተይ ኣብ ጸገም ስለ ዘእተዋኒ፣ ቦጥቕ ኢልካ ደርብየን መጻኒ ኣሎ። ህይወት ኣብ ፍቕሪ ምስ ወደቐት፣ ማዕረ ክንድዚ ትመርር እንተኾይና፣ ስለምንታይ ፍቕሪ ከም ኣገዳሲ ናይ ህይወት መማቕርቲ ከም ዝረአ ይገርመኒ ኣሎ። ፍቕሪ ኣብ ልቢ ዝካየድ ኲናት እንተኾይኑ፣ ንዓይ ንግዳዩ ከቃብጽ ለይትን መዓልትን ይጽዕር እንተሎ፣ ምንባር እንታይ ትርጉም ኣለዎ? ሰብ ንኽልተ ስምዒት፣ ማለት ሓጎስን ሓዘንን ተፈጢሩ እንተኾይኑ፣ ስለምንታይ ኣነ ካብዚ ናይ ሰብ ትዕድልቲ ወጻኢ ኮይነ ክሳለ ግደድ? ምኽንያቱ ሓጎስ ከም ሰብ መጠን ንማለቱ እኳ ኣዒንቱ ኣዚሩለይ ኣይፈልጥን እዩ። ፍቕሪ ቀታሊ ኮይኑኒ ኣሎ። ንቐታሊተይ ክሓስብን ክሓልምን ምንባረይ ድማ ብዘይካ ዕሽነት ዝረኸብክዎ ጻማ የብለይን። ካርመል ኣይትሓዝለይ። ናይ መወዳእታ ብጭቕታይ ባዕሉ ይትፋእ ስለ ዘሎ፣ ሕማቕ እንተ ተሰሚዕኪ ኣይትፍረድለይ። ንርእሰይ ሕማቕ እንከለኹ ንዓኺ ግና ክንዲ ፍረ ኣድሪ እውን ሕማቕ ክስምዓኪ ትምኒተይ ኣይኮነን። ፍቕሪ ንኣፍቃሪኡ ዝሓሊ እንተኾይኑ፣ ብልክዕ ኣነ እሓልየልኪ እየ። ኣብ ህይወትኪ ምንም ከጋጥመኪ፣ ጽንጽያ ዓይንኺ እውን ብዘይ ምርጫኺ ሰስ ክበሃል ድሌት የብለይን። ንሱ ጥራይ ዘይኮነ፣ ዘይትቕበልዮ ሰብ ኣፍቂሩኪ ከይከውን እሞ፣ ሕማቕ ከይስምዓኪ ክሳዕ ሕጂ ኣብ ስግኣት እየ ዝርከብ ዘለኹ። እዚ ስግኣት እዚ እዩ ድማ ናብ ገጽኪ ቀሪበ ስምዒተይ ክገልጽ ዘየኽኣለኒ። ፍቕሪ ኣብ ክልተ ልብታት ጥምረት እንተዘይፈጢሩ፣ ዘይተሓስበ ኣዕናዊ ኲናት እዩ ዝፈጥር። ኲናት ድማ ኩልና እንፈልጦ እዩ። ብፍላይ ፍቕሪ ክትረክብ እትኣትዎ ዘይስሙር ናይ ፍቕሪ ኲናት መወዳእትኡ ዕንወት ናይ ክልተ ተጻመድቲ እዩ ዘስዕብ። ካርመለይ፣ በጃኺ፣ ስቕታ ምንም ከም ዘይዓብስ ተረድእለይ። ኣባሓጎይ ስቕ ምስ በለ ኢና ቀቢርናዮ ይብለኒ ነይሩ ኣቦይ። ዘፍቀረ ሰብ ንስቕታ ዝሰምዕ ኣእዛን የብሉን። ዘፍቀረ ተስፋ እዩ ዝደሊ። ይኹን ኣይኹን ንልቡ ዘህድእ ተስፋ። ኩልና ክንመውት ኢና እትብል ሓረግ ዝሰምዐ ሰብ ይብዛሕ ይውሓድ ስግኣት ክስምዖ ባህርያዊ እዩ። ክንመውት ኢና ኢሉ ጽቡቕ ክገብር ዝብገስ ግና ውሑድ እዩ። ካርመለይ፣ ኣነን ንስኽን እውን መወትቲ ኢና። ነዛ ጽባሕ ሓመድ ዝበልዓ ነብስና ኢና ካብ ፍቕሪ ኣጓኒና ነሳቕያ ዘለና። ህይወት ኣብ ባሕሪ ፍቕሪ ጥሒላ እንተዘይተሓጺባ፣ ካብ ማይ ዝወጸት ዓሳ እያ። መበል 15 ክፋል ገያሺት ልቢ ተኸታታሊት ልበ ወለድ ዛንታ ኣብዚ ትፍጸም። መበል 16 ክፋል ኣብ ዝቕጽል ተኸታተሉ።